መንግስቲ ኤርትራ በዓል መዚ መጓዓዝያ ምድሪ ምቋም ዝዓለመ ኣዋጅ ቁፅሪ 174 ዝባር 2013 ኣውፅኡ ምቋማት ተኣማማኒ ሰፊሕ ብቑዕ ስሉጥን ውሕሱን ስርዓት መጓዓዝያ ምድሪ ኣብ ማሕበር ቁጠባዊ ዕብየት ሃገርን ዘለዎ ኣገዳስነት ወሳኒ ብምዃኑ ግቡእ ኣጠቓቕማ ስርዓት መጓዓዝያ ምድሪ ኣብ ምስራትን ምቁፅፃርን ብቑዕ ደረጃታትን ቴክኒካዊ ቅጥዕታትን ስለ ዝምርኮስ ከምኡ ውን ድርብ ተሓታትነት ጨናፍር ቤት ፅሕፈት ዞባታት ኣብ ስሉጥነት ኣድማዓይ ተግባረ ግቡኣትን ዕማማትን መጓዓዝያ ምድሪ ደራቲ ተራ ክፃወት ምፅንሑ ንዝተጠቕመ ተመክሮ ኣብ ግምት ከእቱ ኣድላይ ስለ ዝኾነ ተኣዋጅ ከም ዝወፀ ተገሊጹ እቲ ኣብ ጋዜጣ ኣዋጃት ኤርትራ ተሓቲሙ ካብ ዝወፀሉ ዕለት ተግባራዊ ዝኸውን ኣዋጅ ዕላማታት ስልጣን ግቡኣት ሓላፍነትን ዕማማትን በዓል መዚ ከምኡውን ምስኡ ዝተኣሳሰር ክልተ ክፋላት ዝሓቆፈ ልዕሊ 23 ዓንቀጻት ዘጠቓለለ እዩ።